በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነፍሰይ ተጸማዕካላ ጎይታ ንስኻ ስለዝኾንካ ጸግዓ ዕረፍታ ትናይ ውግእ መለኸት በከልኤና ተነፍሐ ዓመፅ ኣብ ርእሲ ዓመፅ ወትሩ እንዳሰበሐ ሰላም ካብ ገጽ ምድርና ካሃድም እናፈረሐ ሞት ኣብ ከተማና ሆይሉ እናነበሐ ቆጽሊ በለስ ምጭብጫባ ዘድሃበ ነዚ ኹነታት ዘስተብሃለ ግን ብዙሕ ኣይኮነን። ኩናትና ተዘይመ ዕርቅና ሃደመ ተስፋና ረሓቐ ፍቕርና ጠለመ ምድርና እንቀጥቀጠ እምባ እናሃመመ ስቓይ እንዳጐበዘ ሓዘን እናጨሓመ ዓገብ ዝብል ዘይብሉ ነውሪ እናተደግመ ደብረ ዘይትን ጐይታን ዓለምን መወዳእታን ዘስተውዓለ ግን ብዙሕ ኣይኮነን። እዝና ውግእ ለሚዱ ዜና ሰላም ርሒቕዎ ደምና ውሕጅ ፈጢሩ መልክዕ ማይ ቀይርዎ ሰማይ ምንጓድ ገዲፉ እሳት ረመጽ ገይርዎ ዕልልታ ተኸዊሉ ሓዘን ልማድ ኮይንዎ እናሃለወ ራእይ ከምቲ ኣበው ዝብልዎ ነቲ በዓል ራእይ ጐይታ ዝተበጀዎ እዚ እሳት ታሪኽ እዩ ኣየሕርሮ ይጸልዎ ብተጋድሎዩ ማዕጾ ምድሓን ዘርሕዎ እሙን ምዃን ጠፊኡ ጥርጥር ወሪሱና ሻራ ደርፍና ኮይኑ ሓድነት ረሒቁና ፍልጠት ስለዘየለ ግዜዩ እንተበልና ግዜ በደል የብሉን በደልቲ ንሕና ኢና ልዕሊ ግዜ ክንከውንዶ ኣይኮነን ተጸዊዕና ናብ ደብረ ዘይት ንኺድ ንስማዕ ቃል ፈጣሪና ምልክቱ ንፍለጦ ምስ ኣበው ተቐሚጥና ተዓጢቕና ንዳሎ ንጸበ መርዓዊና ዝስቓይ ኣባና እዩ ኣብኡ እንተዘይጸኒዕና ትረሃብ ዝኸተሎ ናይቶም ሕፃናት ንብዓት ትኹናት ዝገለጾ ናይታ ወላዲት ኣውያት ትደርቂ ዝፈጠሮ ናይ እንስሳታት ጥሜት ተሓጢኣት ዝወለዶ ናይዛ ምድርና ቀጥቀጥ ኣመልና ግዲ ኾይኑ ዘይጽኑዕ ከም ኣመል ባሕሪ ነየውነጀው ባህልቲ ዘይብልና ጽቡቕ ግብሪ ተሳቲፍናዮ ኹሉ ናይዛ ምድርና ወጥሪ እንተ ንዕገስ ግዳ ምለበስና ኽብሪ በዓቲ ክኾነናስ መንፈሳውነት ነጥሪ ከባድያ ከቢድ ዝብል ቃል ዘይገልጻ ምህዳም ኣይሕሰብን ጽኑዕ ዓንቀጻ ንብዓት ኣይመልሶንዩ ክስተት ናይቲ ኩነት ጫውጫው ፋይድኡ ትዝእዎ ኣውያት ፍትውና ምስ መጸ ኣብ ኣብታ ሰዓት መርገም ከይስዕበና ከይመልከና ፍርሓት ሃዋርያት ንምሰል ንስዓቦም ብትብዓት ጸኒሕና ንሕለፋ ናይ ጲላጦስ ቅርዓት ኣዋጆም ኣይንስማዕ መናፍስቲ ኽፍኣት ክርስቲያን ንኹን እወ ክርስቲያን ንኹን ክንስመ ብፁዓት እሙን እዩ ዝምስገን ደስ ዝብሎ ብጐይታ ዋጋ ኽረክብ እዩ ዝጸንዐ ብጐልጎታ ምጽንና ዓሎ ብቓልና ዘይንገር ዕረፍትዩ ደሞዝ ዓስቢ ናይ ገብሪ ሄር ኣብኣ ኣብታ ሰዓት ወይልኦም ሓሰውቲ ናይ ሰይጣን ኮራኹር ወይልኡ ሻረኛ ናይ ክፍኣት መሓውር ከደንግጽዩ ስሱዕ ንጽድቂ ዝጻረር ኣብ ሎሚ ዓሲሉ ዜና ሞት ዝነግር ኩሉ ክገለጽ እዩ ሎሚ ዝተኸድነ ክቕላዕ ምስጢር ብሓቂ ኽዳነ ሎሚ ዝተዓገሰ ጽባሕ ዝኣመነ ናብ ጽድቂ ወጊኑ ሓጢኣት ዝኾነነ ሕይወት ክረክብ እዩ ስለ ዝተኣምነ ኣብኣ ኣብታ ሰዓት እቶም ምእንቲ ጽድቂ ዝነብዑ ደስ ክብሎም እዩ ብጐይታ ክጸንዑ ክሓቕፎም እዩ ብርሃም ክስዕቦም እዩ ደስታ ክናዝዞም እዩ ዝኣመንዎ ጐይታ ኣብኣ ኣብታ ሰዓት ክለብስዮም ጻዕዳ ዕልልታ ክደርግሑ ደስታ ክወርሶም እዩ መለኸት ክነፍሑ ዓመፅ ክንትንስያ ብፍትሒ ክትካእ ዕረፍቲ ክኸውን እዩ ከብቅዕ እዩ ምጉዳእ ጫውጫው ክሃድም እዩ ክነግስ እዩ ምርድዳእ ኣብኣ ኣብታ ሰዓት ምኽንያት የብላን እትሕሱ መልሓስ
محرق أماسنانيو كسعباي موقاس أيلافا مخنيو بوتاي بلون شعو واغا خرخ بيوم زم حجز نبعو أبقى أبتا ساعات قداي كيكون تسنى في أبال مخليتو زتأفأ صوع رتع أكال موت كيكون عجاي وديق أخي حفر مهرو دبر زيتي أبلبنا يحضر أبقى أبتا ساعات رويا نختم اللز صمت نفسي عصمتي كيدخما بارخ أكالاتي مستتقاو خينا لبي نهرمكو بأقرن الساعة حاطي النابلكو كمس أكالومي مسكلو دخامي سيركا هنس أني باركو زمني مخنياتوس عرفتي خامو كم قالكاك خون دخامي أرمو وسبحات لإግዚአብሔር